እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌበን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ሰሉስ 7 ሚያዝያ 2015 መደብና መጀመርያ ዜና ውሽጢ ሃገር ኣዳሊናልኩም ኣለና። ቀጺልና መደረታት ካልኣይ ሲምፖዝዮም መርበብ ደቂ ኣንስትዮ ኤርትራ ወይዘሮ ምሕረት ዳዊት ወፅዓ ደቂ ኣንስትዮ ኣመልኪታ ብዘቕረበቶ ፍሉይ ትሕዝቶ ሎሚ ክንድምድሞ ኢና። ስዒቡ መደብ ጥዕና ክቐርብ እዩ። ኣብ መወዳእታ ከዓ ኣብ ጉዳይ መርማሪት ኮሚሽን ንጉዳይ ሰብኣዊ መሰላት ኣብ ኤርትራ ኣመልኪቱ ምስ ዶክተር ዳንኤል ረዘነን ኣቶ ኖኤል መድሃኔን ናይ ዝተኻየደ ቃለ መሕትት ድምዳሚ ክፋል ክነስዕብ ኢና። ሰናይ ምክትታል ንምነየልኩም። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ኣርእስታቱ። ኣብ ውሽጢ ሃገር ሳዕሪሩ ዘሎ ሕጽረት ቀረብ መድሃኒት ብዝጠንቁ ምስ ቅድምን ድሕርን ሕርሲ ብዝተተሓሓዙ ጸገማት ሓያሎ ኣዴታት ህይወተን ይስእና ምህላወን ተሓቢሩ። ዋሕዲ ጸዓታዊ ቀረባት ሃገርና ቀይዲ በቲኹ ዋጋታት ነዳዲ ንኽትኣምኖ ብዘጸግም ቅልጣፈ ይሕንበብ ከም ዘሎ ተሓቢሩ። ስርዓት ህግደፍ ንወተሃደራት ምንቅስቓስ ቤንሻንጉል ብረቶም የሕድጎም ከም ዘሎ ተቓሊዑ። ዝርዝር ዜና። ኣብ ውሽጢ ሃገር ሳዕሪሩ ዘሎ ሕጽረት ቀረብ መድሃኒት ብዝጠንቁ ምስ ቅድምን ድሕርን ሕርሲ ብዝተተሓሓዙ ጸገማት ሓያሎ ኣዴታት ህይወተን ይስእና ምህላወን ምንጭታት ድምፂ መድረኽ ካብ ከተማ ኣስመራ ኣቃሊዖም። ብሰንኪ እዚ ኣብ ውሽጢ ዝሓለፈ ወርሒ መጋቢት 2015 ኣብ ክፍሊ መውልዳን ዝተፈላለያ ሆስፒታላት ከተማ ኣስመራ ልዕሊ 14 ኣዴታት ኣብ እዋን ሕርስን ድሕሪኡን ከም ዝሞታ ክፍለጥ እንከሎ፣ ሕጽረታት መድሃኒት ኣብ ካልኦት ከባቢታት ሃገር ዝበኣሰ ብምዃኑ እቲ ሃስያ ዝበረኸ ከም ዝኾነ ምንጭታትና ኣገንዚቦም። ህዝቢ ኣስመራ ኣብ ከም ሓሊበትን ኦሮታን ዝኣመሰላ ሆስፒታላት ዘሎ ቀረባት መድሃኒት ኣዝዩ ሲሑ ብምህላዉ ናብ ሆስፒታል ሰምበል ናይ እንዳ ኮርያ የምርሕ ከም ዘሎ፣ ኣብቲ ሆስፒታል ዘሎ ቀረባት እውን ምስ ብዝሒ ተጠቃማይ ዘይዳረግ ብምዃኑ ሓያሎ ኣዴታት ምስ ኩሉ ሰኸማተን ኣብ መስርዕ ከም ዝውዕላ ክርዳእ ተኻኢሉ ኣሎ። ብፍላይ ንኣብ ቅድምን ድሕርን ወሊድ ዝርከባ ኣዴታት ዝወሃብ ክታበት ተቐቢጹ ከም ዘሎ ዘተሓሳሰቡ ናይ ቀረባ ተዓዘብቲ፣ ኣዴታት ንኽሓርሳ ናብ ሕክምና ኣብ ዘምርሓሉ ኣብ ወጻኢ ሃገር ንዝርከቡ መቕርበን ልኢኸን ናተን መድሃኒት ሒዘን ክመጻ ይንገረን ከም ዘሎ ኣብሪሆም። እዚ ሓበሬታ እዚ ብወግዒ ዘይንገረን ብምዃኑ ድማ ዝበዝሓ ነፍሰ ጾር ዝኾነ ምድላዋት ከይገበራ ናብ ሕክምና ኣብ ዝመጻሉ ህይወተን ኣብ ዓቢ ስግኣት ከም ዝወድቕን ብሰንኪ እዚ ህይወተን ናይ ዝስእና ዘለዋ ኣዴታት ቁጽሪ እናበረኸ ይመጽእ ምህላውን ኣረዲኦም። ምስዚ ኣብ ዝተኣሳሰር ዜና፣ ብወቕዒ ልቢ ተሰኒፎም ክሳብ መልመስቲ ንዘጋጥሞም ግዳያት ዝወሃብ መድሃኒት ኣብ ውሽጢ ሃገር ፈጺሙ ተሳኢኑ ብምህላዉ፣ በቲ ሕማም ዝጻገሙ ዜጋታትና መድሃኒት ካብ ወጻኢ ሃገር እናለኣኹ ንሕማሞም የዕግሱ ከም ዘለዉ ተገሊጹ። እታ ብዝተፈላለየ ቃንዛ ዝሳቐዩ ወገናት ብቐዳምነት ዝደልይዋ ኣስፕሪን እውን እንተኾነት፣ ኣብ ውሽጢ ሃገር ካብ እትሰኣን ሓደ ዓመት ኣቑጺራ ከም ዘላ ዘገንዘቡ ምንጭታትና፣ ወሪድዎ ብዘሎ ኩለንትናዊ ጸቕጥን ማሕበረ ቁጠባዊ ነውጽን ተጻጊሙ ዝተሓላለኸ ጥዕናዊ ጸገማት ዝገጥሞ ዘሎ ህዝብና፣ ሕማሙ ቀጥታዊ ፍታሕ ክረኽበሉ ኣብ ዘይክእል ደረጃ በጺሑ ከም ዘሎ ወቒሶም። ስርዓት ህግደፍ ነቲ ኣብዛ ሒዝናያ ዘለና ዓመት ክብጻሕ ተደልዩ ዝነበረ ሸቶታት ሚሌንዩም ብዝለዓለ ኢድ ከም ዝጨበጦን ከም ዝተዓወተሉን ብቐጻሊ ክምድር ዝረአ እኳ እንተኾነ፣ እቲ ኣብ ባይታ ዘሎ ሓቂ ግና ብጣዕሚ ዘተሓሳስብ ከም ዝኾነ እዮም ምንጭታትና ዝሕብሩ። ዋሕዲ ጸዓታዊ ቀረባት ሃገርና ቀይዲ በቲኹ ዋጋታት ነዳዲ ንኽትኣምኖ ብዘጸግም ቅልጣፈ ይሕንበብ ከም ዘሎ ተገሊጹ። ብመሰረት ሓበሬታ ምንጭታትና፣ እቲ ኣብ ጸሊም ዕዳጋ ጥራይ እትረኽቦ ቤንዚን ንሊትሮ ልዕሊ 160 ናቕፋ ይሽየጥ ከም ዘሎ፣ ከም ሳዕቤኑ ድማ ምንቅስቓሳት ተሽከርከርቲ ብሓፈሻ፣ ርኽበት ኣገልግሎት ህዝባዊ መጓዓዝያ ድማ ብፍላይ ናብ ዝተሓተ ብርኪ ወዲቑ ከም ዘሎ ኣገንዚቦም። ከም ሳዕቤኑ ኣገልግሎታት ማይን ኤሌክትሪክን ብፍላይ ኣብ ከም ሆስፒታላትን ኣብያተ ትምህርትን ዝኣመሰላ ትካላት ማሕበራዊ ኣገልግሎታት ኣዝዩ ብኢሱ ከም ዘሎ፣ ናብተን ትካላት ቦጣት እናተጠቐምካ እኹል ዘይኮነ ቀረብ ይዝርጋሕ ምህላዉ ክፍለጥ ተኻኢሉ ኣሎ። ነዚ ሕጽረት ነዳዲ ዝምዝምዙ ነጋዶ ኣብ ቤንዚንን ናፍታን ማይን ቅልቅልን እናሓወሱ ይሸጡ ምህላዎም ዘቃልዑ ምንጭታትና፣ እዚ ብዝጠንቁ ሓያሎ ተሽከርከርትን መብራህቲ ዘመንጭዋ ሞቶሬታትን ተባላሽየን ካብ ስራሕ ደው ክብላ ተገዲደን ምህላወን ኣተሓሳሲቦም። ከም ልሙድ ተወሲዱ ዘሎ ምቁራጽ ኣገልግሎት ኤሌክትሪክ እውን ጠንቂ ዝተፈላለዩ ገበናት ኮይኑ ምህላዉ፣ ጸላም ተጎልቢቦም ኣብ ርስያን ዓመጽን ተዋፊሮም ዝርከቡ ገበነኛታት ኣብ ልዕሊ ሰላማዊ ህዝቢ ቀጻሊ ጸቕጢ ይፈጥሩ ከም ዘለዉ ወሲኾም ዘተሓሳሰቡ ምንጭታትና፣ ኣብ ከባቢ ቀሓውታ ኣብዚ ቅንያት እዚ ወተሃደራዊ ክዳን ዝለበሱ ዕጡቓት ንክልተ ደቂ ኣንስትዮ ንብረተን ዘሪፎም ከም ዝዓመጽወን ኣረዲኦም። ስርዓት ህግደፍ ህዝቢ ብስእነት መሰረታውያን ጠለባት ህይወት ተኻፊኡ ኣብ ነንሕድሕዱ ክታረኽ ምእንቲ ከም ናይ ቀዳምነታት ቀዳምነት ወሲዱ ይሰርሓሉ ከም ዘሎ ይፍለጥ። ስርዓት ህግደፍ ንመሳርዕ እቲ ምስ ደምሒት ኣብ ዘይምርድዳእ ዝርከብ ምንቅስቓስ ቤንሻንጉል ናብ ዓዲ ገብሩ ዝበሃል ከባቢ ድሕሪ ምቕያሩ ንወተሃደራት እቲ ምንቅስቓስ ብረቶም የሕድጎም ከም ዘሎ ነቲ ኩነታት ዝከታተሉ ዘለዉ ምንጭታትና ሓቢሮም። እቲ ስርዓት ሰራዊት ምንቅስቓስ ቤንሻንጉል ብረቶም ንኸውርዱ ዘቕርቦ ዘሎ ምኽኒት ንዘቤታዊ ጸጥታ ኣስጋእቲ እናኾኑ ይመጹ ብምህላዎም ከም ዝኾነ ዘመልከቱ ምንጭታትና፣ ዝሰፍሐ ሓበሬታ ንምርካብ ምስቲ ምንቅስቓስ ቅርበት ምስ ዘለዎም ወገናት ይዘራረቡ ከም ዘለዉ ኣገንዚቦም። ክልተ ሓለፍቲ ምንቅስቓስ ቤንሻንጉል እውን ኣብ ተሰነይ ናብ ዝርከብ ቤት ጽሕፈት ስለያ ስርዓት ህግደፍ ተሳሒቦም ከም ዘለዉ ክፍለጥ ተኻኢሉ ኣሎ። ስርዓት ህግደፍ ምንቅስቓስ ቤንሻንጉል ምስ ደምሒት ብዘይምቅዳዉ ንረብሓቲ ቀዳምነታትን ሓለፋታትን ዝህቦ ምንቅስቓስ ደምሒት ክሕሉ ከም ዝኾነ ክእምቱ ዝጸንሑ ምንጭታትና፣ እዚ ንኣባላት ምንቅስቓስ ቤንሻንጉል ብረቶም ናይ ምሕዳግ ስጉምቲ ናቱ ነጸብራቕ ከም ዝኾነ ኣዘኻኺሮም። እቲ ኣብ መንጎ ተጋሩን ተወለድቲ ቤንሻንጉልን ተፈጢሩ ዘሎ ዘይምስምማዓት ኣብቲ ብ29 መጋቢት 2015 ዝተኻየደ ሓባራዊ ገምጋማዊ ኣኼባ ክልቲአን ምንቅስቓሳት ከም ዝተጋህደ ዝዝከር ኮይኑ፣ እዚ ተኸሲቱ ዘሎ ዘይምስምማዓት ናብ ብረታዊ ረጽሚ ከይብርኽ ዝበዝሐ ወተሃደራውን ሰባውን ትሕዝቶ ምንቅስቓስ ቤንሻንጉል ናብ ከባቢ ዓዲ ገብሩ እዩ ክግዕዝ ተወሲኑ። እዚ ብስርዓት ህግደፍ ተወሲዱ ዘሎ ስጉምቲ ኣብ ልዕሊ እቲ ምንቅስቓስ ቀጥታዊ ዘይዕጉብነት ክፈጥር ክኢሉ ከም ዘሎ ኣብ መወዳእታ ዘመልከቱ ምንጭታት ድምፂ መድረኽ፣ እቲ ብተወለድቲ ቤንሻንጉል ዝቖመ ምንቅስቓስ ምስ ስርዓት ህግደፍ ዝጸንሖ ምቅርራባት ናብ ዝተሓተ ብርኪ ከውርዶ ምዃኑ ኣተሓሳሲቦም። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። እዚ ድምፂ መድረኽ ኤርትራውያን እዩ። ኣነ ብዛዕባ ደቂ ኣንስትዮ ይኮንኩን ብዛዕባ ደቂ ተባዕትዮ ክዛረብ ተሸጊሮም ኣለዉ። ኣነ ሓንቲ ጽጽዋይ ክነግረክን ኣበየላ ዶክተር ፍቶ ኣብ ሓደ ግምጡል ዓለም ፈርቤሉሳ ትበሃል ዓዲ ኣላ። ኣብኡ ኣብዛ ዓዲ ፈርቤሉሳ ኣወዳት መሸኒቶም ተዓጺፉ ንድሕሪት ይስፈዩ። እቲ ዝተሰፈየ ናውቲ ከዓኒ ናብ ጥቓ መዓኮሮም ይጣበቕ። እዚ መስፈይ እዚ ከዓ ኣብ 4-5 ዓመት ክገብሩ ከለዉ እዮም ዝፍጸመሎም። መሽኒቶም ክስፈዩ ከለዉ መደንዘዚ እውን ኣይግበረሎምን እዩ መብዛሕትኡ ግዜኡ። ሓደ ሰብኣይ ነቲ መስፈይቲ የካይዶ። ኣብ በርፈሉዛ ዝበሃል ዓዲ ኣንስቲ እየን ዝገዝኣ። ነቲ ሰብኣይ እንድሕር ዘይደልየንኦ ክሳብ ኣሲድ የፍስሳሉ። እቶም ኣወዳት ዕብይ ምስ በሉ ክምርዓዉ ከለዉ እቶም ኣንስቶም ምስ ኣንስቶም ምእንቲ ግብረ ስጋ ክገብሩ ቆልዑ ንኽወልዱ ተባሂሉ እቲ ተሰፍዩ ዝነበረ ኣካላቶም ንግብረ ስጋ ክብል ይፍታሕ። እዚ ከዓ ገለ ኣዝማድ እታ ሰበይቱ ኣብ ልዕሊኡ እንድሕር ነዚ ክገብር ዘይከኣለ ከዓ ክወልድ እንድሕር ዘይክኢሉ ከዓ ኣሲድ የፍስሱሉ ማለት እዩ። ንምንታይ? ክስታይ ኣይኮነን፣ ዋጋ ዘይብሉ ሰብኣይ እዩ። ስራሕ ናይ ዝኾነ ይኹን ናይ ገዛ ስራሕ እቶም ቆልዑ፣ እቶም ኣወዳት እዮም ዝሰርሕዎ። እዚ መሽኪናይ ቆልዓ ራእዮ። ሰብኡት ኣብ ገልፎሊሳ ኩሉ ስራሕ ናይ ገዛ ናታቶም ሓላፍነት እዩ። ንኽወልዱ ኣብ ገዛ ክከናኸኑ፣ ቤተሰብ ናይ ሰበይቶም ኣረገውቲ ክከናኸኑ፣ እዚ ናታቶም ክስታይ እዩ። ሰበይቶም እንድሕር ጠኒሳ ብዙሕ ክንክን ይገብሩላ። ንጥንስን ሕርስን ሓደ ካብቲ ከቢድ ስራሕ ስለ ዝኾነ፣ እቲ ሰብኣይ ንሰበይቱ ብግዜ ጥንሲ ኣይከናኸና። ሽዑ ድሕሪ 2-3 ወርሒ ምስ ወለደት ከዓ ንኽተጥቡ ምእንቲ ድሕሪ 2-3 ወርሒ እታ ሰበይቲ ነቲ ሰብኣይ ነቲ ቆልዓ ገዲፋትሉ ናብ ስራሕ ትምለስ። እታ ሰበይቲ ነቲ ሰብኣይ ቆልዓን ስራሕ ገዛን ንኹሉ ትገድፈሉ። እቲ ሰብኣይ ከዓ ደገ ሰሪሑ ስለ ዝመጽእ፣ እታ ሰበይቲ ባ ደገ ሰሪሓ ስለ ትመጽእ፣ ኩሉ እቲ ዝውሰን ውሳነታት ንሳ ትውስኖ። ሰብኡት ንበይኖም ደገ ክወፁ ይፍቀደሎምን እዩ። እዚ ዘይፍቀደሎም ምኽንያት ከዓ ኣንስቲ ንዓኦም ክሪኣ ከለዋ ከም ዕብደት ስለ ዝገብረን፣ ምናልባት ስሒበን ወሲደን ሲ ካብኦም ምእንቲ ከይጠንሳ፣ እዚ ከዓ ነቲ ዝስምዐን ስምዒታት ክቆጻጸርኦ ስለ ዘይክእላ እዩ። ሰበይቲ ከዓ ንሰብኡት ኣብ ሓደ ዓይነት መሸፈንን ሶላ ወይ ከዓ እዚ ቡርካ ዝበሃል ተሸፊኖም እዮም ዝኸዱ። ከምኡ ዘይተሸፈኑ ሰብኡት ክወፁ ኣይፍቀደሎምን እዩ። ኣብ ሰብኣይ እንተተታሒዙ ገለ ከምኡ ከይተኸደነ ብዙሓት ኣንስቲ ተቆጢዐን ክሳብ ቅትለት የብፅሓሉ። ከምዚ ተኸዲኖም እዮም ክኸዱ ዘለዎም። ዘይተመርዓዉ ወዳት ከም ዝተሰፈይዎ እዮም ዝነብሩ። ነጊረክን ኣብቲ መጀመርያ ይሰፍይዎም እዮም። እንድሕር ዘይተመርዑ ዝፈትሓሎም የለን። ከምኡ እዮም፣ ከም ትሑት ዜጋ ከዓ ይቁጸሩ። እዚኣቶም ናብ ዝኾነ ሰብ ድላዩ ከናሽዎም፣ ክጸርፎም፣ ከጋፍዖም፣ ቤት ትምህርቲ ንኸይከዱ፣ ዝኾነ ይኹን ዓይነት ስራሕ ንኸይሰርሑ እውን ኣይፍቀደሎምን እዩ። እታ ሓንቲ ዘላቶም ዕድል ከም ባራዩ ኮይኖም ኣብ ገለ ናይ ሃብታማት ሰባት ምስራሕ እዩ። ካልእ ክስታይ የብሎምን። እዚ ከምዚ እዩ። እተን ኣንስቲ እንድሕር ንበይኑ ንሓደ ሰብኣይ ረኺበንኦ ክሳብ ከምዚ ክሓንቅኦ ክእላ እየን። በይኑ እንድሕር ዝወፀ ሰብኣይ ተረኺቡ ክዳን ክስታይ ከይተኸደነ። ኣብ ሂብዱንቶራ ትበሃል ንሰብኡት ኣብ ቅትለት፣ ኣብ ቅሉዕ ጽርግያ ንዝተንቀሳቐሱ ናይ ምግፋፍ ፍቓድ ኣለወን እተን ኣንስቲ። ሰብኡት ኣብ ገዛ ደኣ እምበር ኣብ ደገ ንኽወፁ ኣንስቶም ኣይፈቕዳሎምን እየን። ዝኾነ ይኹን ሰብኣይ በይኑ ከዓ ልሙድ ዘይክዳን እንድሕር ዘይተኸዲኑ ክወፅእ ፈጺሙ ኣይፍቀደሉን እዩ። ሰብኣይ ንገለ ኣንሶላ ከይተሸፈነ እንተወፂኡ ሓደጋ ኣለዎ። እዚ ሓደ ሰብኣይ እዩ። ንምሳሌ ሓደ ግዜ ብገለ ምኽንያት ኣንስቲ ረኺበንኦ፣ ስለዚ ብእምኒ ክቕጥቀጥ እዩ። ሎም ቅነ ኣብ ጋዜጣ ከም ዝተረኸበ ሓደ ሰብኣይ ኣብ ጉድጓድ ተቐቢሩ፣ በእማን ተቐቲሉ፣ ብገለ ቁጥዓት ኣንስቲ ከዓ ተቐቲሉ ኣንቢብና። እዚ ከዓ እቲ ሰብኣይ ብዘይ መሸፈኒ ኣንሶላ ወፂኡ፣ "ንምንታይ ኢኻ ከምኡ ጌርካ?" ኢሎም ኣብ ዝሓተትሉ ግዜ፣ "ኣነስ እቲ ወደይ ንሓንቲ ኩርኩር ከጓይ ከይተቐልዐ ስለ ዝወፀ፣ ኣነ ከዓ ወደይ ክደሊ ወፂአ" ኢልዎን። ሕጂ ንዓው ቀቲሎንኦ፣ ነቲ ቆልዓን ነቲ ኩርኩርን ከዓ ቀቲሎንኦ። ኣብ ፋልዮና ትበሃል ዓዲ ካብ 10,000 ንላዕሊ ኣብ ቤት ማእሰርቲ ተኣሲሮም ዘለዉ ሰብኡት ኣለዉ። እዚኣቶም ከዓ ካብ ኣንስቶም ስለ ድሃደሙ ጥራይ እዩ። ካልእ ወላ ሓንቲ ክስታይ ይገበሮም። ኣብ ሩዲስያንታ ትበሃል ዓዲ ኣብ ልዕሊ ዘይምእዙዛት ሰብኡት ኣሲድ ይነፅጉሎም። እዚኦም ገሊኦም ኣካላዊ ስንክልና እዩ ዘምፅኣሎም፣ እንተዘይሞቱ ማለት እዩ። እቶም ዘይተሞቱ ናይ ምዕዋር ዓይኒ፣ ናይ ካልእ ስንክልና የጋጥሞም። ኣብ ስትራሜዶስ ንኣሽቶ ኣወዳት ንዓበይቲ ኣንስቲ የመርዕውዎም፣ ደቂ 6፣ ደቂ 7 ክሳብ 16 ዓመት። እተን ዝምርዓዎም ኣንስቲ ከዓ ደቂ 40 ስጋብ 60 ክኾና ክእላ እየን። እሞ እዞም ኣወዳት እዚኣቶም ከዓ ምስዚኣተን ግብረ ስጋ ክገብሩ ኣለዎም። እንተዘይኮነ ይግደዱ እዮም ማለት እዩ። ንምንታይ ተመርዒዖም እየን? ኣብ ስትራምፓድያ እትበሃል ንኣሽቱ ወዳት ንዓበይቲ ኣንስቲ፣ ተደጊማ እያ። እዚ ኩሉ ዘጋጥም ኣብ ሓደ ርሑቕ ዓድታት እዩ። ስለዚ ብተወሳኺ ኣነ ከዓ ሰበይቲ እየ። ስለዚ ኣንስቲ እየን ከምኡ ዝገብራ። ስለዚ ንምንታይ እዚ ከገድሸኒ ኣለዎ? ከገድሸኒ የብሉን። ክስታይ ይብል። እዚ ከምዚ ዓይነት ዜናታት ሰሚዕክን ዶ ትፈልጣ? ሰሚዕክን ትፈልጣ? ሓንሳብ፣ ሓንሳብ። እዘን ዓድታት? እዚ ኣነ እዚኣ ንዕለት 8 ማርች ክስታይ ገይረዮ። ያ፣ እንታይ ማለት እዩ? እዚታት ግን ሰሚዕክዮ ኣለኺ? ሰሚዕክዮ ኣለኺ? እንታይ እዩ? መዓልታዊ፣ ያስ። እዚኣ ናይ ብሓቂ ሳክሰስፉል ክስታይ ኮይና። ንምንታይ ጽባሕ ራብዓይ ዲ ሓምሻይ ግዜ ይዛረብ ኣለኹ። ኖ፣ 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 እሞ ንዓኻትክንስ ክነግረክን ኣለኒ ኢለ። ሓለቓይ ን360 መማህራን ጽባሕ ሰዓት 8:30 ከንብቦ እየ። She was so fascinated. እታ ሓንቲ ዝገበርክዋ እንታይ እያ? እቲኣ ሰብኣይ ትብል ኣውፅኤ፣ እቲኣ ሰበይቲ ትብል ናብ ሰብኣይ ገይረያ ጥራይ። ዕለት 7 እዛ ኩላ ሰብ እዋእ፣ እዋእ፣ እዋእ ክትብል ጀሚራ። እዚ ንምንታይ እዩ? እቲ ዓመፅ ኣብ ልዕሊ ደቂ ኣንስትዮ ልሙድ ኮይኑ፣ እወ፣ ልሙድ፣ ዘይልሙድ ባህርያት ልሙድ ኮይኑ። ዘይልሙድ ባህርያት ከም ልሙድ ስለ ዝወሰድናዮ፣ እወ፣ 10 ኣንስቲ ተቐቲለን እንተ ዝብለክን ክስታይ እዮም ገበርክን። ኣወዳት ምስ ኾነ ግን እዚ ኩሉ ሴላት ናይ ሰብ ክስታይ ክበለ ይጅምር። ስለዚ ኣነ ዝብሎ የብለይን። ነዞም መሻኪን ዝነገርኩኽን ኣብዚኣ ኣብ ማርሽ እዮም ዝቕመጡ። ሕዘን ኣለዎም። Thank you. ውላድ ሰራየ መንደፈራ፣ ቤክማ ምን ገብት ማይዘራ፣ ሰላም ወለግል የፋት መዘራ። ሓጼኩም ምን ገብእ ሓበሬታ፣ በዓል ሻም የቀይሐ ተትግርምታ፣ ፋኑስ ሓየቲ በለቡ ጀታ፣ ፋናቲል ኩቡባት ዓንዴታታ፣ እምበል ክሕለት ክሑል ሓወጅበታ፣ ጽጌታ ረይ ወፈታ። ወላ ሰምሃር በባሕራ፣ ሬኩማ ምን ገብት ማይዘራ፣ ሰላም ቦለግል የፋት መዘራ። ወላድ በርጋ ወኣስመራ፣ ሬኩማ ምን ገብት ማይዘራ፣ ሰላም ቦለግል የፋት መዘራ። ከረን እንቱም ወኣስመራ። ወውላድ ሳሕል ጻዕዳ ወኣስመራ። ወውላድ ናቕፋ እንቱም ወኣስመራ። ሰላም ቦላ እግል የፋትመታ። ሰላም ዝኸበርኩም ተኸታተልቲ ሬድዮ ድምፂ መድረኽ መደብ ጥዕና፣ ከመይ ትቕንዩ? ናይ ሎም መደብና ብሕማማት ሽኮርያ ዝሽገሩ ዘለዉ ዜጋታትና ኣብ ከመይ ኩነታት ከም ዝርከቡን ዝሓልፍዎ ዘለዉ መሰናኽላትን ዛዕባ ዝገበረ ክኸውን ንምክትታልኩም ብኣኽብሮት ንዕድም። ሕማም ሽኮርያ ኣብ ሃገርና ካብቶም ቀዳሞት ጠንቅታት ሞት ዜጋታት ኮይኑ ይርከብ። እዚ ሕማም እዚ ኣብ ሃገርና ጠንቂ ሞት ኮይኖም ካብ ዝርከቡ ሕማማት ኣብ ሓምሻይ ደረጃ ንረኽቦ። ኣህጉራዊ ውድብ ጥዕና ዓለም ኣብ ናይ ዝሓለፈ 2014 ጸብጻቡ፣ ኤርትራ ካብተን በዚ ሕማም ብኸቢድ ዝተጸልዋ ሃገራት ኣብ መበል 66 ደረጃ ኣንቢርዋ ኣሎ። ኣህጉራዊ ፌደሬሽን ሕማም ሽኮርያ ዝተባህለ ማሕበር ኣብ እዋናዊ ጸብጻቡ ኣብ ኤርትራ ልዕሊ 60,000 ሕሙማት ሽኮርያ ከም ዝርከቡ ክፍለጥ እንከሎ፣ በዚ ሕማም እዚ ኣስታት 700 ኤርትራውያን ዓመታዊ ህይወቶም ከም ዝስእኑ የነጽር። እዚ ዓቐን ሞት ምስ ጠቕላላ ብዝሒ ህዝቢ ኤርትራ ክነጻጸር እንከሎ ኣዝዩ ዘሰንብድ ክስተት ምዃኑ ንምርድኡ ኣየጸግምን። መንግስቲ ኤርትራ ኣብ ምቕራብ መሰረታውያን መድሃኒታት ዝጻወቶ ተራ ኣዝዩ ትሑትን ንዝበዝሑ ግዳያት ናይቲ ሕማም ምዕሩይነት ዘየዋደደን ምዃኑ እዩ ዝንገር። መንግስቲ ኣብ ምውሓስ ቀረባት ናይቲ ሕማም ዝሕቱል ተራ ከም ዘለዎ ብመጠን ናይቶም በቲ ሕማም ህይወቶም ዝስእኑ ዘለዉ ዜጋታት ክገሃድ ይከኣል እዩ። ኣብ ሃገርና ብግዳያት እቲ ሕማም ዝተመስረተ ማሕበር ሕሙማት ሽኮርያ ኤርትራ ዝተባህለ ማእከል ኣብ ምክዋን ቀረብ መድሃኒታት ንግዳያት ልዑል ተራ ክጻወት ምጽንሑ ዝፍለጥ እኳ እንተኾነ፣ መንግስቲ ክገብሮ ብዝጸንሐ ዘየድሊ ምትእትታዋትን ተጽዕኖን ግና ኩለንትናዊ ንጥፈታት እቲ ማሕበር ተዳኺሙ፣ ሕሙማት ሽኮርያ ሃገርና ኣብ ተኣፋፊ ኩነታት ከም ዝርከቡ እዩ ኣህጉራዊ ፌደሬሽን ሕማም ሽኮርያ ዝወቅስ። ማሕበር ሕሙማት ሽኮርያ ኤርትራ ኣብ ከተማ ኣስመራ ዝተደኮነ ኮይኑ፣ በቲ ሕማም ንዝተጸገሙ ዜጋታት ነጻ ቀረብ መድሃኒታትን ሓገዛትን ክገብር ዝጸንሐ ዘይእቶታዊ ማሕበር እዩ። ግዳያት እቲ ሕማም ናብቲ ማሕበር ብምጽንባር ድማ ዘድልዮም መድሃኒታትን ሞያዊ ምኽርታትን ክረኽቡ ጸኒሖም። እቲ ኤርትራዊ ማሕበር ኣባልነት ኣህጉራዊ ፌደሬሽን ሕማም ሽኮርያ ኣብ 2003 ድሕሪ ምርካቡ፣ ዕዙዝ ዝኾነ ንጥፈታት እዩ ከተግብር ጸኒሑ። መንግስቲ ኤርትራ ምስሉይ ተሓላቕነቱ ንምምስካር ግና ኣብ ልዕሊ እቲ ሃገራዊ ማሕበር ዘይተደልዩ ፖሊሲታትን ኣካይዳታትን ክጽንብር ድሕሪ ምጅማሩ፣ እቲ ማሕበር ንኣባላቱ ከውሕሶ ዝጸንሐ ሓገዛት ብርኡይ ከደስክልን ግዳያት ሕማም ሽኮርያ ኣብ ዝተሓላለኸ ጸገማት ክወድቁ በቒዖም ኣለዉ። ገምጋማዊ እቶት ዜጋታትና ኣዝዩ ትሑት ብምዃኑ፣ ግዳያት ሕማም ሽኮርያ ግቡእ ሕክምናዊ ረድኤትን ቀረባት መድሃኒትን ከውሕሱ ማላዊ ዓቕሞም ኣየፍቅደሎምን ጥራይ ዘይኮነ፣ ዘይሕሰብ እውን እዩ። እዚ ስለ ዝኾነ ድማ እዩ ሓያሎ ግዳያት ዝኾኑ ዜጋታት ናብ ጎረባብቲ ሃገራት እናኸዱን ኣብ ወጻኢ ሃገራት ንዝርከቡ መቕርቦም እናጸገሙን ጥዕናዊ ኩነታቶም ከመሓይሹ ዝጽዕሩ ዘለዉ። ውድብ ጥዕና ዓለም ኣብ እመትኡ ኣብ 2030 ቁጽሪ ሕሙማት ሽኮርያ ኣብ ሃገርና ናብ 142,000 ክዛይድ ምዃኑ እዩ ዝገልጽ። እዚ ኣሃዝ እዚ ምስዚ ኣብ ውሽጢ ሃገር ዘሎ ሕሉኽ ጸገማት ከነዛምዶ እንተሓሲብና፣ ክኽሰቱ ዝኽእሉ ሓደስቲ ጸገማት ተደራረብቲ ከም ዝኾኑ ንምግማት ኣየሸግርን። ዝኸበርኩም ሰማዕትና፣ ንሎሚ ዝተዳለወ መደብ ጥዕና ኣብዚ ተፈጺሙ ኣሎ። ዝመጽእ ሰሙን ብኻልእ ትሕዝቶ ክሳብ ንራኸብ፣ ሰሰናዩ። ጎይታይ ዝብሉ ኣኪቡ ሰዓብቱ ጉዳም እኛ ስርዓት ቀዳሚ ብጾቱ ጉዳም እኛ ስርዓት ቀዳሚ ብጾቱ። ድንብር ዘይብሎ መሰል ሰብ ገፋፊ ቁም ነገር ዘይብሉ ትርፎ ትዕቢት ጸርፊ ዓርኪ ሰብ ኣድነቓዕ መሓዛ ገዳፊ ዓርኪ ሰብ ኣድነቓዕ መሓዛ ቀዛፊ። መሰለይ ዝበለ ክጨጉረፍ ሓለንጊ ክዋረድ ይነብር ኣብ ጉድጓድ ባቲ። እዚ ድምፂ መድረኽ ኤርትራውያን እዩ። ሕራይ ዶክተር ዳንኤል፣ እዚ ኮሚሽን ስርሑ ጀሚሩ ኣሎ። ቀዳማይ ኣፋዊ ጸብጻብ ኣቕሪቡ ኣሎ። ኣብ ዝመጽእ ሰነ ከዓኒ ናይ ጽሑፍ ጸብጻብ ክቐርብ እዩ። ካብዚ ኮሚሽን እዚ ኣብ መወዳእታ እንታይ ኢና ክንጽበ? እቲ ውፅኢት ሕጂ እንታይ ምበልኩ መስለካ፣ ብዙሕ ሴናሪዮታት ወይ ብዙሕ ተኽእሎታት ክንግምትን ክንንበን ንኽእል እንዲና። ኣነ ግን ክልተ ቀንዲ ቀንዲ ነገራት ይረኣየኒ። ኣብ ተመክሮ ካልኦት ሃገራት ተመርኪስካ እውን ክትሪኦ ከለኻ ዝቐረበ መወከሲ ነጥብና ናህና ሕጂ ብዙሕ ተመሳሳልነት ዘለዎ ምስ ናይ ኤርትራ ናይ ኖርዝ ኮርያ ናይ ሰሜን ኮርያ ተመክሮ ኣሎ። ምክንያቱ እቶም ኮሚሽነራት ምእታው ተኸልኪሎም ኣብ ዘይኣተውሉ ኩነታት ኮይንካ ዝተገበረ ምፅራይ መስርሒ ነይሩ። ካልኣይ ግን እቲ ሚዛን ወተሃደራዊ ናይ ክልቲኡ ሃገራትን ፖለቲካዊ ታሪኻውን ድሕረ ባይታ ከም ዘለዎ ኮይኑ፣ ኖርዝ ኮርያን ደቡብ ሰሜን ኮርያን ኤርትራን ሲ ታሪኻዊ ተመሳሳልነትን ኣዝዩ ፍልልይ ዘለዎ ሃገራት እየን። ግን ናይ ኩነታት ሰብኣዊ መሰላት እንተሪኢኻዮ ከዓ ብዙሕ ዘቀራርበንን ዘመሳስለን ነገር ኣሎ። ብዝኾነ ኣብ ናይ ጉዳይ ኖርዝ ኮርያ ሕጂ ከም መወከሲ ክንጥቀመሉ ንኽእል እንታይ ሓደ ካብቲ እቲ ኮሚሽን ምርመራ ወዲኡ ምስ ወደአ ዘሕለፎ ለበዋታት እቲ ጉዳይ ናብ ኣህጉራዊ ቤት ፍርዲ ገበነኛታት ክምራሕ ዝብል ለበዋ ኣሕሊፉ ኣሎ። ስለዚ እዚ ተኽእሎ እዚ እውን ክህሉ እዩ። ኣብ ናይ ጉዳይ ኣብዚ ናይ ኤርትራ ዝምርምር ዘሎ መርማሪ ኮሚሽን እዚ ተኽእሎ ክህሉ ከም ዝኽእል እየ ዝግምት ኣነ። ድሓር እቲ መወዳእታ ውሳነ ንመን ይምልከት? ባይቶ ጸጥታ ውድብ ሕቡራት ሃገራት ኣብ ኒውዮርክ ነቲ ለበዋ ሰሚዑ ከምኡ ዓይነት ውሳነ ከሕልፍ ድዩ ኣይከሕልፍን ቀስ ኢልና ደፋ ኢልና ንሪኦ ነገር እዩ ማለት እየ። ግን ካብ ሓደ ተኽእሎታት እዚ ኣሎ። ካልኣይ ተኽእሎ ነብሱ ዝኸኣለ ፍሉይ ናይ እገዳ ውሳኔታት እውን ክውሰን ይኽእል እዩ። ሕጂ እዚ ምስ ምንታይ ክንሓውሶ የብልናን። ቅድሚ ሕጂ ካብ 2009 ጀሚሩ ብጉዳይ ኣብ ሶማሊ ዝግበር ዝነበረ መንግስቲ ኤርትራ ዘካይዶ ዝነበረ ናይ ኣፅዋር፣ ናይ ገንዘብ፣ ናይ ካልእ ሓገዛት ተባሂሉ ዝተወሰነሎም እገዳ ኣሎ። እዚ ነብሱ ዝኸኣለ ካልእ መስርሕ እዩ። ግን ልክዕ ከምኡ ዓይነት ከዓ እገዳ ሕጂ ከዓ ንሰብኣዊ መሰላት ዝምልከት ከዓኒ እገዳታት ሕጂ ግን ስቕ ኢልካ ሓፈሻዊ እገዳ ንመንግስቲ ኤርትራ ዘይኮነ እከለን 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 ዝተባሃሉ ላዕለዎት ሓለፍቲ እዝን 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 ዝኣመሰለ እገዳ ተገይሩሎም ኣሎ ክበሃሉን ትፅቢት እገብር ኣነ። እቲ ፍልልይነቱ ከብርሃልካ ቁሩብ ንእሽተይ፣ እቲ ሓደ እገዳ ስለምንታይ ክሳብ ሕጂ ውልቀ ሰባት ክጥቀሱ ዶ ይከኣሉ ንኩልና ሓንቅል ሕንቅል ኢልታይ ኮይኑና ኣሎ፣ እቲ ናይ ሶማሊ ዝምልከት ማለት እዩ። እሱ ድሓን ካልእ ግዜ ክንምልሶ ንኽእል ኢና። ኣብዚ ግን እዚ መርማሪ ኮሚሽን ቀንዲ ዕላምኡ ተኽእልኡ ከማና መወዳእታ ተሓታትነት ኣበይ ይዓልብ እውን ክብል ሓላፍነት ስለ ዘለዎ ዋላ ብንጹር ብቓልዕ ዋላ ኣይግለጽዎ ብመልክዕ ብስቱር ደብዳቤ ብዝቐርብ ገይሮም እውን ክሕብርዎ ከም ዝኽእሉ ከመሓላልፍዎ ከም ዝኽእሉ ናብቶም ዝለዓሉ ኣካላት ናይ ባይቶ ናይ ውድብ ሕቡራት ሃገራት ማለት እዩ ተኽእሎ ከም ዘሎ ክንዝንግዕ የብልና። ስለዚ ካብዘን ክልተ ዝበልክዎን ሓዲአን ብመልክዕ እቲ ጉዳይ ናብ ኣህጉራዊ ቤት ፍርዲ ገበነኛታት ብምምራሕ ከምኡ እውን ፍሉይ ንእገዳ ዝምልከት ውሳኔታት ጌርካ ከዓኒ ናብ ዝቕፅል መስርሕ ክስገር ከም ዝኽእል እየ ዝግምግሞ ኣነ። እዚ ኩልና ሓቢርና ብሓንሳብ ንሪኦ እዩ። ኣብዚ ንምብፃሕ ግን ተዓንቶ እዩ ዝበልኳ እቲ ኮሚሽን ብውሕዱ ክራይምስ ኤጌንስት ሁማኒቲ ዝበሃል ዓይነት ኩነታት ተፈጢሩ ከም ዘሎ ብኤርትራ ወይ እውን ምስኡ ዝዳረግ ኩነታት ተፈጢሩ ከም ዘሎ እዛ መደምደምታ እዚኣ ክበፅሕ ኣድላይ ኮይኑ እዩ ዝረኣየኒ ንዓይ ማለት እየ። እዚ እቲ ስዒቡ ዝመፅእ ስጉምታት ሓጋዚ ክኸውን ይኽእል እዩ። ናኤል ከዓ ብኣድ ዝመልእ ኣላ ተለኹ ቦታ ዓድል። ኦኬ። እወ፣ ኣነ እውን እተን ትፅቢት ከምዛ ዳንኤል ክብለን ዝፀንሐ እዩ። ምናልባት ኣብቲ ቋንቋ ኣብቲ ናይ ሕጂ ክነዕልል ከለና ብዛዕባ እዚ ጉዳይ እዚ እውን ኣብ ናይ ኖርት ኮርያ እንታይ ገይሮም ነይሮም? ሓደ ዓይነት መዝገብ ሒዞም ነይሮም ማለት እዩ። እቲ መዝገብ ንቁሉዕ ንህዝቢ ዝሕበር ዘይኮነሲ፣ በቲ ዝእክብዎ ዘለዉ ሓበሬታ መሰረት እቶም ገበነኛታት ወይ ብገበን ክሕተቱ ኣለዎም ዝበሃሉ ሰባት ሊስታ ናይ ምሓዝ መደብ ገይሮም ነይሮም። ሕጂ ምናልባት ተመሳሳሊ ኣተሓሕዛ ክህልዎም ተስፋ እገብር። ድሓር ፅባሕ ንግሆ ይኹን ዋላ ሕጂ እውን መነመን እዮም ዝሕተቱ ክበሃል ከሎ ቀሊል ይኸውን እቲ ጉዳይ ንምርኣይ ማለት እዩ። ስለዚ ተስፋ ኣብኡ እዩ ዘሎ ማለት እዩ። ሕጂ ሓንቲ ምናልባት ዓንተወይ ክንዛረብ ከለና ረሲዐ ከይዝዘለልኩ እንታይ ነይራ፣ ኣብ ከምዚ ዓይነት ናይ ዓለም ለኻዊ ዝኾነ መድረኽ ሓደ ሓደ ንህዝቢ ዘይንገር ወይ ንህዝቢ ዘይተሓበረ ዘረባታት ትሰምዕ ካብቶም ተዓዘብቲ ማለት እዩ። ሕጂ ሓደ እንታይ እዩ፣ ዓሚ ኣፓረንትሊ ክሳዕ ክንደይ ኣብ ጋዜጣታት ኤሪትራ ይኹን ዋላ ብወግዓዊ ተሓቢሩ ክኸውን ኣይፈልጥን። እዚ ናይ ብትግርኛ ትርጉማ እንታይ ከም ትኸውን ምናልባት ዳንኤል በቲ ናይ ሓቂ ክትርጉመልና ተኽኢሉ። እዚ ኢንተርናሽናል ሞራቶሪየም ኦን ዴት ፔናልቲ ደጊፋቶ ነይራ ኤሪትራ እዩ ተባሂሉ። ኣብተን ናይ ሞት ስጉምቲ ክወስዳ ኣብ ሕገን ዝፍቀደለን ዓድታት ንተወሰነ ግዜ ዝኾነ ናይ ቅትለት ስጉምቲ ከይወስዳ ካብተን ዝደገፍኦ ሃገራት ነይራ ኤሪትራ። ሕጂ እቲ ፀገም እንታይ ዝኾነና ዘሎ ንዓና ምናልባት እታ ርእስቲ ዳ ቅርቡ ወፅእ ከይህሉ እምበር ኣብ ሓደ ባይቶ ወይ ንፁር ዝኾነ መስርሕ ዘይብሉ ሃገር ከምዚ ዝኣመሰለ ዓበይቲ ኣገዳሲ ኩነታት ከይሰማዕካዮ ብደገ ክትሰምዖ ከለካ ገለስ ዝገርም እዩ። እስከ ምናልባት ዳንኤል ከ ምስቲ ኖኤል ዝሓተተካ ሕቶ ማለት እዩ፣ ካብ ትርጉማት ሒዝካ እንታይ እዩ እዚ? እንታይ እታ ጉዳይ ተባሂላ ሲ ኣብ ሓፈሻዊ ባይቶ ናይ ውድብ ሕቡራት ሃገራት ኣብቲ ጀነራል ኣሰምብሊ ኣብኡ ዝተኻየደ መስርሕ ነይሩ ዓሚ። እቲ ግዜ ብልክዕ ኣይዝክሮን፣ ግን ኣብቲ ናይ ዝሓለፈ ናይ እዚ መርማሪ ኮሚሽን ናይ ቃል ፀብፀብ ኣብ ዘቕረበሉ ዕለት ካብቲ ገለገለ ሃገራት ጠቒሰን ዝነኣድኦ መስርሕ እዩ ነይሩ ማለት እዩ። እንታይ ገይሮም ሲ መንግስቲ ኤርትራ ንዋሳእ ኣለና፣ ኣብ ጉዳይ ሰብኣዊ መሰላት ምስ ኣህጉራዊ ማሕበረሰብ ንዋሳእ ኣለና፣ ብዓቕምና ዝፈቕዶ ንገብር ኣለና ንምርኣይ ኢሎም ንምርኣይ ዝገብርዎ ኣለዉ። ከምዚ ኣቐዲሙ ኖኤል ዝጠቐሶ ነቲ ንቶርቸር ዝእግድ ኣህጉራዊ ውዕል ፈሪሞሞ ነይሮም ማለት እዩ። እዚ ከም መርኣያ ሰናይ ግብሪ ኢሎም ዝገብርዎ እዩ። ሓደ ከም ከምኡ ንመግለፂ ከዓ እንታይ ተጠቒሞም ነይሮም? እቲ ኢንተርናሽናል ሞራቶሪየም ኣብ ኤርትራ ናይ ሞት ፍርዲ ኣብቲ ገበናዊ ሕጊ ኣሎ። ከም ሕጊ ኣብቲ ግብሪ ይትግበር ዶ ይግበርን ካልእ ነገር ኮይኑ፣ ኤርትራ ብሓፂሩ ግን ካፒታል ፓኒሽመንት፣ እዚ ናይ ሞት ፍርዲ ካብ ዝፍረደለን ሃገራት ሓንቲ እያ። ኣብ ዓለም ግን ብዙሓት ሃገራት ሰሪዞን እየን። ናይ ሞት ፍርዲ እንዳተረፈ እዩ ዝኸይድ ዘሎ ማለት እዩ። ሕጂ እንታይ ማለት እዩ? ንዕኡ ዝምልከት ክትዕን ዘተን ነይሩ ሲ ካብተን ንዕኡ ደጊፈን ደድመፃ ሃገራት ነይራ ማለት እዩ፣ እቲ ናይ ጀነራል ኣሰምብሊ። ሕጂ ነዚ ከም እንታይ ይጥቀምሉ ኣለዉ እሳቶም? ከም ፅቡቕ ንሰርሕ ኣለና፣ ስለዚ ሲ ብኻልእ ኣይትረብሹና ኣይትወፅውፁና ንምባል ደምፅዎ ማለት እዩ። ኣብ ግብሪ ግን ሰባት ተኣሲሮም ዋላ ናይ ሞት ፍርዲ ከይተፈርደሎም ሲ ብሰንኪ ሰብኣዊ ኣተሓሕዛ ክንደይ ስቅያት ይወርዶም ከም ዘሎ፣ ገሊኦም እውን ሞይቶም ተባሂሉ ዝንገረሎም፣ ዋላ ኣብ ቃለ ኣብ ኣደባባይ ወፂኻ መን እዮም መን እዮም ኢልካ ተስማት ክትጠቕሶ ዶ ፀግም እንተኾነ፣ ብኣንጻር ናይቲ ጌርናዮ ዝብልዎ ዘለዉ መጀሃሪ ስራሕ ግን ክንደይ ግፍዒ ኢኻ ዝወርዶ ዘሎ ማለት እዩ ኤርትራ። ስለዚ ንኸምኡ ዘምፅዎ ምንባሩ እየ ከብርህ ዝደሊ። ምናልባት ተመሊሳ ክትከውን ታሕቶ ተስፋ ገብር። ሕራይ፣ ሕጂ ብቋንቋ ናይ ዲፕሎማስን ኣብ ባይቶ ሰብኣዊ መሰላት ውድብ ሕቡራት ሃገራት ኣብ ዝዝረብ ኣርእስታት ንዝለዓል ዘሎ ዛዕባታት ክንድህስስ ከለና፣ ምናልባት ኤርትራ ኣብ ጉዕዞኣ ኣብቲ ናይቲ UPR ኮነ ኣብዚ ሕጂ ወይ ከዓ ኣብቲ ካልእ ናይ ሴዳው ንበሎ ዋላ ኣብቲ ናይ ህፃናት ዝግበር ገምጋም ሓደ ለውጥን ምምሕያሽን ትገብር ከም ዘላ ዘነፅር ተርእዮታት ኣሎ። ብግብሪ ግን እዚ ኣብ ባይታ ከመይ እዩ? ንወፃእተኛታት ንማሕበረሰብ ዓለም የመሓይሽ ኣለኹ ትብል ዘመሓይሽ ብዝመስል ቋንቋ፣ ብግብሪ ግን ኣብ ባይታ ኤርትራ ዘሎ ክውንነት ሲ ከመይ ትግምግምዎ ክልቲኹም? ብግብሪ ዋላ ሓንቲ የለን። እንታይ ኣብነት ምሃብኩኻ መሰለካ? እዛ ቀዲመ ጠቒስካያ ዝነበርኩ ናይ እዘን ሴዳው ኮሚቴ ዝበሃል፣ እዚ ናይ ኮሚቴ ንጉዳይ ደቂ ኣንስትዮ ዝምልከት ተኣኪቡ ዝነበረ ናይ ውድብ ሕቡራት ሃገራት ክኢላታት ኣብቲ ደምዳሚ ኣዋጅ ዝብልዎ እሳቶም ወይ ከዓ ኮንክሉዲንግ ኦብዘርቬሽንስ ዝብልዎ ብጣዕሚ ዘሰክፍ ምዕባለታት ከም ዘሎ ኣብ ኤርትራ እዮም ገሊፆም። ብዘይሕበብ ገሊፆም ኣለዉ። ብኣንጻር ናይቲ ኣብዚ መፂኦም ዘቕርብዎ ኣንጸባራቒ ጸብጻባት ማለት እዩ፣ ዝሰሪሕና፣ ዝሰሪሕና ዝብልዎ ንዕኡ ሙሉእ ብሙሉእ ዘፍርስ ኮንክሉዲንግ ኦብዘርቬሽንስ ይመሓላልፍ እቲ ኮሚቲ። እስከ ገለ ብኣብነት ትዝክሮ ነገር እንድሕር ኣሎ ካብኡ? ንኣብነት ክጠቕሰልካ እየ፣ ንኣብነት ክጠቕሰልካ እየ። ምናልባት እቲ ዶክመንት ክኸፍቶ እውን ክኽእል እየ፣ ብዚ ምሳይ ስለ ዘሎ። ናይ ቅዋም ሕቶ ኣልዒሎሞ ነይሮም። ቅዋምሲ ክሳብ ሕጂ ዘይምትግባሩ እዚ ዓቢ ዓቢ ብኩራትን ጉድለትን ምዃኑ ጠቒሶሞ። እዚ ደረት ኣልቦ ሃገራዊ ኣገልግሎት 18 ወርሒ ዝብል ክነሱ ብኣዋጅ፣ ነቲ ኣዋጅ እቲ ዘየኽብር ደረት ዝሓለፈ ሃገራዊ ኣገልግሎት ኣዝዩ መጠን ዝሓለፈ ስቅያት የኸትል ከም ዘሎ። ሕጂ እታ ኮሚቴ ቀንዲ ማንዴት ናታ ወይ ናታ ስልጣን ጉዳይ ሰብኣዊ ንመሰል ደቂ ኣንስትዮ ስለ ዝኾነ ማለት እዩ፣ ኣብያ ትጸቅጥ ነይራ። እዚ ንመሰል ደቂ ኣንስትዮ ኣዝዩ ኣብ ተኣፋፊ ደረጃ ኣብጺሕዎ ከም ዘሎ። እንታይ ከይተረፈ ጠቐሳ፣ ብኣዘዝቲ ሰራዊት ዝግበር ዓመጽ፣ ጾታዊ ዓመጽ ብመንግስቲ ኣቓልቦ ከይተገበረሉ ይቕጽል ከም ዘሎ፣ እዚ ኸኣ ኣዝዩ ኣሻቓሊ ምዃኑ፣ መንግስቲ ኤርትራ ኸኣ ነዚ ብህጹጽ ፍታሕ ክገብረሉ ከም ዘለዎ። ካልእ እንታይ ጠቒሰን ነይረን? ንደቂ ኣንስትዮ ዝወሃብ ፖለቲካዊ ጽፍሕታት እውን ኣብ ተኣማንነት ናይተን ፖለቲካዊ ድሕረ ባይታ ናይተን፣ ንኣብነት፣ ኣባላት ህግደፍ ደይኮናስ ዝኾነ ይኹን መዝነት ክወሃበን ከም ዘይክእል ነው። ኣባል ህግደፍ ጥራሕ ክትከውን ከም ዘለካ፣ እዚ ከይተረፈ እዮም ብዝርዝር ተገሊጹ በታ ኮሚቴ ማለት እዩ። ካብቲ ለበዋታት ካልእ ዝቐረበ ዝነበረ እውን ንኣህጉራዊ ቤት ፍርዲ ገበነኛታት ዝምልከት ውዕል ኤርትራ ክትፍርሞ ከም ዘለዋ፣ ሃገራዊ ባይቶ ክሳብ ሕጂ ብዘይ ሃገራዊ ባይቶ ንኽንድዚ ዝኣክል ዓመታት ትኸይድ ዘላ ሃገር ከም ምዃና፣ እዚ እውን ኣዝዩ ኣተሓሳሳብን ኣሰካፍን ምዃኑ እዮም ገሊጹ። ሕጂ እንታይ ክብለካ ዘለይሲ፣ ኩሉ እቲ ንገብሮ ኢና ኣብ UPR ኣብ ካልእ ንገብሮ ዝብልዎ ዘለዉ ተገልቢጡ በቲ ዝመጾም ዘሎ ጸብጻባት ናይ ውድብ ሕቡራት ሃገራት እውን ሓሶትን ፍሽለትን ምዃኑ እዩ ዝግለጽ ዘሎ። ካልእ ምናልባት ኣብዚ እንታይ ምጠቐስኩ ነይረ፣ ኣብ ሳዋ ዝግበር ዘሎ ብሽም ትምህርቲ ተባሂሉ ዝግበር ዘሎ ወተሃደራዊ ዕስክርና እውን ነዚ እውን ናይ ዜሮ ቶለራንስ ፖሊሲ እዩ ዘቐምጠሉ እዚ ኮሚቴ ኢሎም ጠቒሶም፣ ብንጹር ጠቒሶም ኣለዉ። ክገርመካ እዚ ካብቲ 17 ዕድመ ጀሚሩ ኩሎም ደቂ ኣንስትዮን ደቂ ተባዕትዮን ዝርከብዎም ንሳዋ እንዳወሰድካ ዝግበር ዘሎ ትምህርቲ ክቋረጽ ከም ዘለዎ፣ ሳዋ ቤት ትምህርቲ ደይኮነ ወተሃደራዊ መሰልጠኒ ማእከል ከም ምዃኑ መጠን እዚ እውን ክቋረጽ ከም ዘለዎ ኢሎም ጠቒሶም ኣለዉ ማለት እዩ። ኣብ መወዳእታ እንታይ ገይረ እታ ኮሚቴ? እዚ ኩሉ ጠቒስናዮ ዘለና ለበዋታት ብህጹጽ መንግስቲ ኤርትራ ፍታሕ ክረኽበሉ ኢሎም ኣለዉ። ኢንፋክት ካልእ ከጸቕጠሉ ዝደሊ ኣብ ገለ ጉዳያት ከይተረፈ ቅድሚ እቲ ዝመጽእ ድሕሪ 4 ዓመት ዝግበር ገምጋም ንዕኡ ከይተጸበየ መንግስቲ ኤርትራ ኣብ ውሽጢ ድሕሪ 2 ዓመት ጸብጻብ ከቕርበልና ኢሎም ብንጹር ኣቐሚጦም ኣለዉ። እዛ ኮሚቴ ከምኡ ምባላ ሕጂ ሳሙኤል እንታይ ክትጸቅጥ ዘላ ኣነ ብንቡር ኣካይዳ 4 ዓመት እያ ትጽበየ ንዝኾነ መንግስቲ። ኣብ 4 ዓመት ተጸብያ ነቲ ዝስዕብ ጸብጻብ እያ ትሰምዕ። እንታይ ግን ኢሎም ናይ ጉዳይ ኤርትራ ግን ኣዝዩ ሰኪፍዎም ስለ ዘሎ 4 ዓመት ከይተጸበየ መንግስቲ ኤርትራ ኣብ ገለ ገለ መዳያት ብፍላይ ንቅዋም ምትግባር፣ ንፓርላማ ምትግባርን ካልእን ዝምልከት ነዚ ኣብ ልዕሊ ደቂ ኣንስትዮ ዝወርድ ዘሎ ዓመጻት ከኣ ብዝምልከት እንታይ ስጉምቲ ከም ዝወሰደ ድሕሪ 2 ዓመት ጸብጻብ ቀሪብኩም ጸብጻብ ከተቕርቡልና ኢሎም ሂቦሞም ኣለዉ። እዚ እንታይ የርእየካ? እቲ ኩሉ መንግስቲ ኤርትራ ዝብልዎ ዘሎ ኣብ UPR ኣብ ገለ ኣብ ገለ ንገብሮ ኣለና ተሳትፎ ነርኢ ኣለና ኢሎም ዘቕርብዎ ዘለዉ ዘረባ ንስለ ዘረባ ዘቐርብ ደኣ እምበር ኣብ ባይታ ኣብ ግብሪ ካልእ ትርጉም ዘይብሉ ከም ምዃኑ እዩ። ምናልባት ብውልቀ ተመክሮ ካብተን ዝረኣኽወን ኣብ ክልቲኡ መስርሕ ስለ ዝነበርኩ ኣነ ሓንቲ ኣገዳሲት ኣብነት ክበካ እየ። ኣብቲ ናይ መሰል ደቂ ኣንስትዮ እንታይ ኢሎም ነይሮም እቶም ልኡኾት ናይ መንግስቲ ኤርትራ? ናይ ሓማደ ኣደ መንበር ወይዘሮ ትኽኣ ተስፋንኪኤልን በዓል ወይዘሮ ሰናይት ልጃምን ዘለዎ ልኡኽ እዩ ነይሩ። ኣቶ ኣደም ዑስማን እውን ነይሩ ማለት እዩ። ኣብ ጉዳይ ቅዋምስ እንታይ ኢሎም መስለካ? ኣብቲ ናይ ሕቶን መልስን መድረኽ ምስ ተበጽሐ ብኣንጻር ናይቲ ፕሬዚደንት ኢሳያስ ኣብ ዲሰምበር ወይ ኣብ ታሕሳስ 2014 ዝበሎ ንሱ ቅዋም ሞይቱ እዩ ኢሉ ሽዑ ኩልና ከም ዝሰማዕናዮ። ንሳቶም ግን እንታይ ኢሎም መስለካ? ኖ ቅዋምሲ ሪቪው ኢና ንገብሮ ዘለና ኢሎም። ሪቪው ማለት ክለሳ፣ ንኽልሶ ኢና ዘለና። እቲ ቅዋም ከም ዘለዎ ይሰርሕ ከም ዘሎ ግን ይኽለስ ከም ዘሎ ኣቕሪቦሞ። ብኣንጻር ናይዚ እንደገና እምበኣር ኣቶ ተስፋንኪኤል ገራህቱ ከኣ ኣብ ዕለት 16 ናይዚ ወርሒ እዚ ከኣ ኣብቲ ባይቶ ጸጥታ ከኣ እንታይ ኢሉ? ካልእ ነዚ ዝጋራጮ ጸብጻብ ሂቡ። እንታይ ኢሉ? ሓድሽ ኣካል ብመንግስቲ ቆይሙ ሓድሽ ቅዋም ከጽድቕ ይዳሎ ኣሎ ኢሉ። እዚ ኩሉ ዝብርቕርቕ ናይ ዘረባ እንተሪኢኻዮ እንታይ እዩ ዘርእየካ መስለካ? ናይ ብሓቂ ፖለቲካዊ ድሌት ሃልይዎም ከምቲ ኣህጉራዊ ማሕበረሰብ ትፅቢት ዝገብረሎም ለውጢ ከምፅኡ ፍትሒ ከንግሱ ይሰርሑ ከም ዘየለዉ እዩ ዘርኢ ዘሎ። ግን መዓልቲ መዓልቲ መፀ ጉዶም እንዳተቐልዐ እቲ ሓቂ ከዓ ንማሕበረሰብ ዓለም እንዳበርሃሉ ይኸይድ ኣሎ ማለት እዩ። ስለዚ እዚ እዩ ዘሎ እቲ ሓቂ። ሕራይ፣ ሕጂ ኣብ መደምደምታ ገፅና፣ ዘይበልክዎ እንተልዩ ክትብሉ ኢኹም፣ ግን፣ ብዙሕ ሰብ እንታይ እዩ ዝብል ካብ ግምታቱ ባይቶ ሰብኣዊ መሰላት ውድብ ሕቡራት ሃገራት ይኹን ካልእ፣ ኣካላት ናይ ሕቡራት ሃገራት ኣብ ልዕሊ ኤርትራን ህዝባን ዝወርድ ዘሎ ሽግር ወፅዓን ዓመፅን ብስርዓት ህግደፍ ወይ ከዓ ብስርዓት ኢሳያስ ኣብ ግምት ብምእታው ሓደ ህፁፅ ዝኾነ ፍታሕ ከምፃሉ ዝፅበ ወገን ኣሎ። ባይቶ ሕቡራት ሃገራት ይኹን ባይቶ ሰብኣዊ መሰላት ከምዚ ዓይነት ተግባር ወይ ከዓ ከምዚ ዓይነት ስጉምቲ ናይ ምውሳድ ተኽእሎ ኣለዎም እዩ። እንድሕር ዘይብሎም ኮይኑ ህዝቢ እንታይ ክግበር? መን እዩ እቲ ለውጢ ከምፅኦ ዘለዎን ዝግብኦን? ብዙሕ ግዜ ሲ እቲ ለውጢ ካብቲ ባይቶ ሰብኣዊ መሰላትን ውድብ ሕቡራት ሃገራትን ጥራሕ ዝፅበ ወገን ኣሎ እሞ እዚ ይሰርሕ ድዩ? የዕውት ድዩ? ክኸውን ክኽእል ድዩ? ምናልባት፣ ኣብ ኣት እንታይ ምበልኩ መስለካ ሳሚ፣ ከም መስርሕ እንተሪእናዮ ንኣብነት እዚ ናይ ኮሚሽን ኦፍ ኢንኳይሪ ዝበሃል፣ ሕጂ ሲ ኣብ ኩናት ዘለዋ ሃገራት ካልኣይ ግዜ እዩ ንመጀመርያ ግዜ ክስታይ ኮይኑ ቆይሙ። ሕጂ እዚ ንባዕሉ ሓደ መርኣይ ናይቲ ክሳዕ ክንደይ ስክፍታ ከም ዘሎ ኣብቲ ኩነታት ሰብኣዊ መሰላት ኣብ ኤሪትራ ዝሕብር ምልክት እዩ ንባዕሉ። ድሓር እዚ መስርሕ እዚ ንባዕሉ ከማን ሓንሳእ ጥራሕ እዩ ተፈቲኑ ዘሎ በዚ ናይ ኮርያ፣ ኖርት ኮርያ። ክሳዕ ክንደይ ኣድማዕነት ህልዎ፣ ክሳዕ ክንደይ ይደፍእ፣ ክንሪኦ ኢና ማለት እዩ። ብዙሕ ዝተፈተነ መስርሕ ኣይኮነን። ግን ከምዚ ዓንተ ወይ ዳንኤል ከማን ኣብቲ መልሱ፣ ገሊፅዎ ዝነበረ ብዙሕ፣ ኣንፈታት ኣለዎ ናበይ ገፁ ክኸይድ ይኽእል። ሕጂ ከም ተሓለቕቲ ሰብኣዊ መሰላት ማለት ክሪኦ ከለኹ እዚ ጉዳይ እዚ እቲ ዘገድስ እንታይ እዩ? የስ ነዊሕ ግዜ ወሲዱ፣ እወ ክንደይ ሰብ ናጠፊኡ፣ ክንደይ ህዝቢ ስደድ ኣሎ፣ ክንደይ መዓት ወርድ ኣሎ፣ ጠጠው ኣይበለን። ግን መወዳእቱ ኣትሊስት ሕጂ እወ ፀገምኩም ሰሚዕና ኣለና እሞ ክንምርምሮ ንደሊ ኣለና። እንታይ ዓይነት ናይ ብሓቂ እንታይ ዓይነት ፀገም ወርድ ከም ዘሎ ኣብ ኤሪትራ ክንፈልጥ ክንምርምር ደሊና ኣለና ምባል ንባዕሉ ሓደ መበገሲ ስጉምቲ እዩ ኢለ ዝሪኦ ኣነ። ሕጂ ካብዚ ዝእከብ ፀብፃብ ሽዑ እንታይ ይመፅእ ክንርኢ ኢና። ግን እቶም ኩላትና፣ እዚ ዝግበር ዘሎ ግፍዕታት ደው ክብል እንደሊ ሰባት ከዓኒ፣ ኣብቲ መስርሕ እቲ፣ ብዝከኣለና መንገዲ፣ እናተዋሳእና ናበይ ገፁ ከይድ ከም ንደልዮ እውን ንሕና እውን እጃም ኣለና ማለት እዩ ክንደፍእ ናብቲ ጉዳይ እቲ። ግን ናይ ሕቡራት መንግስታት መስርሕ ንፈልጦ እንዲና፣ ክሳዕ ክንደይ ግዜ ዝወስድ፣ ዝሑል ከም ዝኾነ ንፈልጥ ኢና። ግን እዚ ተበግሶ እዚ ንባዕሉ ብምውሳዶም ከማን፣ ብቐሊል ክረአ ዘይብሉ ነገር እየ ዝብል። ሕጂ እዚ ዳንኤል ክብሎ ጸኒሑ ሕጂ ክሳዕ ክንደይ ሕፍሽፍሽ እውን እቲ ስርዓት ወሪድዎ ከም ዘሎ ኣብቲ መልስታት ዝህብዎ እንዲና ንሪኦ። ሓደ ካብቲ ካልእ ስክፍታ ወይ ስምባደ ኮይንዎም ዘሎ ከዓኒ፣ ተዋሳእቲ፣ ሰብኣዊ መሰላት፣ ኣብቲ ናይ ዓለም፣ ከምዚ ተኣኪቦም ዝዛረብሉ ጉዳያት ኣብ ቤት ምኽሪ፣ ሰብኣዊ መሰላት ድዩ ዋላ ካልኦት፣ ማዕጾ ከም ዘሎ፣ ኣቲኻ ናይ ምዝራብ ዕድላት እውን ከም ዘሎ እንዳፈለጥና እንዳተረዳእና እቲ መስርሕ እንዳለመድናዮ ንኸይድ ስለ ዘለና ንሱ እውን ንባዕሉ፣ ኣሰንቢድዎም ኣሎ። ምክንያቱ ኩሉ ግዜ ሕጂ ንኣብነት ኣብቲ ናይ ዓመት ዝነበረ ኣኼባ ይኹን ዋላ ኣብዚ ናይ ሕጂ ከማን ዋላ ኣብቲ መልሲ ክህብ ከሎ፣ ወዲ በራህቲ እንታይ ኢሉ? እወ፣ እዞም፣ ወረቐት ረኺቦም፣ ኣትዮም ዝዛረቡ ዘለዉ ብገበን ዝሕተቱ ሰባት፣ ነቶም ተሓለቕቲ ሰብኣዊ መሰላት ከምኡ ኢሉ ይትገልጽ ነው። ብገበን ዝሕተቱ ሰባት ኣብ ከምዚ ዓይነት መድረኽ ኣትዮም ክዛረቡ ዕድል ምርካቦም፣ ስክፍታታት ከም ዘለዎ ይገሊጹ። ግን እንታይ ዘርእየካ እዚ እቲ ብስለት እንዳመፀ ከይድ ኣሎ ማለት እዩ። ብወገን፣ ተሓለቕቲ ሰብኣዊ መሰላት እቲ ናይ ዓለም ብስለት ኣብቲ ኣረዳድኣ ናይቲ ኩነታትና እውን ከምኡ እንዳበሰለ፣ ይመፅእ ኣሎ። ድሓር እቲ ሓቂ ከዓ ናበይ ገፁ ከይድ ከም ዘሎ ንሪኦ ኣለና ማለት እዩ። ሽጣራታት ዝጥቀሙ ግን እሞ ዓድኹም ኣእትውና ከዓ ክንሪኦ ተበልዎ፣ ዓዲ ኣየእትውን እዮም። ግን በቲ ንብለኩም ዘለና ስምዑና ጥራሕ እንታይ ምእታው ኣድሊኩም፣ እንታይ ምምርማር ኣድሊኩም ዝዓይነቱ መልስታት እዮም ዝህቡ። እሞ፣ እቲ ስጉምትስ ናብ ፅቡቅ፣ ኣንፈት ሒዙ ተበጊሱ ዘሎ ኮይኑ፣ ገይረ ይወስዶ ኣነ። ተስፋ ገብር ከዓኒ ኣብቲ ውፅኢቱን ኣብቲ፣ ገምጋማቱን ከዓኒ፣ ካብ ንፅበዮ ዘለና ንላዕሊ ዝኸውን ከይዱ፣ ሓደ ባይታ ናይ ለውጢ ክኾነና ተስፋ ገብር። ኦኬ። ዳንኤል ብወገንካ? ኣነ እንታይ ምበልኩ ማለት ከምዚ ኣቐዲሙ ኖኤል ዝበሎ ኮይኑ ቁሩብ ክምላእ እንተኮይነ እቲ መስርሕ ንሕና ከም መመላእታ ኢና ክንሪኦ ንኽእል። እዚ ብውድብ ሕቡራት ሃገራት ዝግበር ዘሎ መስርሕ ናይ ገበን ምፅናይ ሰብኣዊ መሰላት ናይ ምፅናይ መስርሕ መመላእታ ጌርና ዳ ክንሪኦ ኣለና እምበር እቲ ኤርትራውያን ንሕና ከም ዜጋታት ከም ሃገራውያን ክንገብሮ ዝግባአና ዝዓበየ ሓላፍነት ንሕና እዩ። እዚ ከም መመላእታ ጥራይ ኢና ንሪኦ ማለት እዩ። ስለዚ ከምኡ ስለ ዝኾነ ከዓ እቲ ዘሎ እቲ ዲሞክራሲያዊ ሓይልታት ንብሎ ደላይ ፍትሒ ንብሎ ካብ ዝኾነ እዋን ላዕሊ እቲ ፍልልያትካ ኣፅቢብካ ናይ ምኻድ ሓድነትካ ናይ ምስሳን ስጥመት ስምረት ክህሉ ከም ዘለዎ ኣዚኣ እግረ መንገደይ ክፀቕጠሉ ደሊ። እቲ ውድብ ሕቡራት ሃገራት ዝግበር ዘሎ መስርሕ ሲ መመላእታ እዩ እምበር መተካእታ ጌርና ክንሪኦ ኣይግባእን ማለት እዩ። ውድብ ሕቡራት ሃገራት ንባዕሉ ግን መቸም ክምብል በለ እምበር ኣይተኻዓወን። ሕጂ ማለት እዩ ኣብዚ ደረጃ እዚ ምብፃሕና ሕጂ እውን ከም ክሳይ ከም ዓቢ ነገር ክንሪኦ ይግባኣና። ደንጊ እዩ ግን ኣዝዩ ደንጊ ኣብ ጉዳይ ኤርትራ ውድብ ሕቡራት ሃገራት ዝረአዮ ከምዚ ኣቐዲሙ ኖኤል ዝበሎ ጎተት እዩ ስርሖም ኩሉ ግዜ ሓቂ ዘረባ። ኣብዚ ምብፃሕና ግን ብዝኾነ ሕጂ እውን ከም ክምብል በለ እምበር ኣይተኻዓወን ጌርና ክንሪኦ ይግባኣና። ሓንቲ ግን ኣላ ከስምረላ ዝደሊ ኣብ ጉዳይ ኤርትራ እቲ ጉዳይ ሰብኣዊ መሰላት ምስቲ ሓፈሻዊ ዘሎ ኣብቲ ዓዲ ማሕበረ ቁጠባዊ ቅልውላው እንታይ ፈጢሩ ኣሎ መስለካ? ናብ ሰብኣዊ ቅልውላው ሰጊሩ ኣሎ። ኣብ ሁማኒታርያን ክራይሲስ ክበሃል ኣሎ ኣብ ዝኽእል ደረጃ በፂሑ ኣሎ። ብሃገራዊ ሕግን ልምድን ከዓኒ ሓደ ናይ ሃገር ናይ ሓንቲ ሃገር ቅልውላው ኣብ ሁማኒታርያን ክራይሲስ እንድሕር በፂሑ ወይ ሁማኒታርያን ዲዛስተር እውን ይብልዎ እዮም። ክልተ ቃላት እዮም፣ ክልተ መግለፂ እዮም ዝጥቀምሉ ብትግርኛ ከም ዝበልክዎ ሰብኣዊ ቅልውላው ተበፂሑ ኣሎ ብኤርትራ። እዚ መበሊ ከዓ እንታይ ይመስለካ? ኤርትራ ኩናት ዘይብላ ሃገር ክነሳ ምስ ከም በዓል ሶርያ ዝኣመሰላ ብኩናት ዝሕመሳ ዘለዋ ሃገራት ምስኣተን ዝዳረግ ቁፅሪ ስደተኛ ተፍርደላ ወይ ክንዱ ዝበዝሑ ህዝቢ እዩ ዝወፅእ ዘሎ ካብ ኤርትራ። ነዚ እንተ ደኣ ሰብኣዊ ቅልውላው ዘይብልናዮ ውድብ ሕቡራት ሃገራት ነዚ እንድሕር ሰብኣዊ ቅልውላው ክብሎ ዘይክኢሉ ንምንታይ ዳሎ ሰብኣዊ ቅልውላው ዘይብሎ? ነየናይ ኢዳ ሰብኣዊ ቅልውላው ክብሎ ማለት እዩ። ስለዚ ሲ እቲ ቃላት ወይ እቲ ተርሚኖሎጂ ዝብልዎ ንሳቶምን ኣጠቃቅማ ተርሚኖሎጂ ኣጠቃቅማ ቃላት ነቲ ክተምፆ ትሓስብ ዘለካ ፍታሕ ኣብ ምንዳይ ሓጋዚ ተራ ስለ ዘለዎ ኣብ ርእሲ እቲ ዝካየድ ዘሎ መስርሕ ናይዚ ኮሚሽን ኦፍ ኢንኳይሪ ከም በዓል UNHCR ዝኣመሰሉ እዞም ብጉዳይ ስደተኛታት ዝከታተሉ ትካላት ናይ ውድብ ሕቡራት ሃገራት እውን ሁማኒታርያን ክራይሲስ ኣብ ኤርትራ ከም ዘሎ ምስ ዝምልከቶም ውድብ ሕቡራት ኣካላት ናይ ውድብ ሕቡራት ሃገራት ተላዚቦም ኣብዚ መደምደምታ እዚ ናይ ምብፃሕ ሓላፍነት ኣለዎም። ደን ሽዑ ብድሕሪኡ ዝመፅእ ናይ ግድን ኣይኮነን ወተሃደራዊ ምትእትታው ክመፅእ። ምክንያቱ እዚ ሁማኒታርያን ድራይ ዲዛስተር ኣሎ እንተኢልካ ሓደ ሓደ ግዜ ሰብ እንታይ እዩ ዝመስሎ እሞ ሁማኒታርያን ክራይሲስ እንተሎ ሲ ሁማኒታርያን ኢንተርቬንሽን ከዓ ይምፃእ፣ ወተሃደራዊ ምትእትታው ከዓ ይምፃእ ዝብል መረዳእታ ኣሎ። ናይ ግድን ከምኡ ይኮንኩን ዝብል ዘለኹ ግን ኣነ በቲ ዝለዓለ ፅፍሒ ናይ ውድብ ሕቡራት ሃገራት፣ ናይ ኣፍሪካን ዩኒየን፣ ናይ ዩሮፒያን ዩኒየን እዚኦም በቲ ዝለዓለ ፖለቲካዊ ፅፍሒ እንተ ደኣ ክፅመዱ ጀሚሮም ኣብቲ መስርሕ መንግስቲ ኤርትራ እውን ክሳዕ ክንዱ ዝጋነን ፖለቲካዊ ፅልዋን ኢንፍሉዌንስን ዘለዎ መንግስቲ ስለ ዘይኮነ እቲ ፍታሕ ናይ ሓቀኛ ፍታሕ ኣብ ምንዳይ ሓጋዚ ተራ ክህልዎ ይኽእል እዩ ማለት እዩ። ስለዚ ነዚ ኣብ ከምዚ መዳያት እውን ተበፂሑ ዘሎ መስርሕን ተበፂሑ ዘሎ ምዕባለታትን ሓጋዚ ምዃኑ ከዓ ክንርድኦን ከነስተብህለሉን ይግባኣና። እሞ ሳሚ እዚ ብወገነይ ከም መደብ ክብሎ ዝኽእል የቐኒልና። ነዚ መደብ ናይ ቃለ መጠይቕ መደብ ስለ ዝዓደምካና ኣመስግነካ። ኣብ ካልእ ግዜ ተመሳሳሊ ኣጋጣሚ ንኽንራኸብ ከዓ ተስፋ ገብር። ስለቲ ዝሃብኩምኒ ሰፊሕ ሓበሬታ ኣመስግነኩም። Thank you ሳሙኤል። Thank you. Thank you. መሰለይ ዝበለ ጨጉረፍ ሓለንጊ ክዋረድ ይነብር። ዝተጋህደ ምልኪ ዝወፀ ዕርቃኑ ላዕልን ታሕትን ትብሉ ብኣፍ ክትሽፍኑ ኣጣቓዕቲ ማዕዶ እዋይ ክትዕግኑ ኣጣቓዕቲ ማዕዶ እዋይ ክትዕግኑ። ንገርለይ ናቑራ ገልዓሎ መስኪሪ ኣብቲ ረአመት መሬት ዘይብሉ መፅለሊ ከም ምሩኻት ኲናት ብዘይ ሳእኒ እግሪ ዜጋታት ክንሕናስ ተሓሪምና ክብሪ ዜጋታት ክንሕናስ ተሓሪምና ክብሪ። ብዘይ ተጫራቲ ስልጣን ክግብቶ ኣይግዚኡን ዝብል ንህዝባዊ ሕቶ መትከል ኣልቦ ሽፍታ ልክዕ ነፋሒቶ መትከል ኣልቦ ሽፍታ ልክዕ ነፋሒቶ። ኣብቲ ጸሊም ታሪኽ ፍጻሜ ማይ ሓባር ሕሉፍ ስድነትኩም ነጺሩ ብተግባር ብጥይት ክወድቁ ጀጋኑ ስንኩላን ብጥይት ክወድቁ ጀጋኑ ስንኩላን። መሰለይ ዝበለ ጨጉረፍ ሓለንጊ ክዋረድ ይነብር ከም ህላል ኣድጊ። ንገርለይ ናኹራ ገልዓሎ መስክሪ ኣብቲ ረመጽ መሬት ዘይብሉ መጽለሊ ከም ምሩኻት ኲናት ብዘይ ሳእኒ እግሪ ዜጋታት ክንሕናስ ተሓሪምና ክብሪ ዜጋታት ክንሕናስ ተሓሪምና ክብሪ። ኣብቲ ጸሊም ታሪኽ ፍጻሜ ማይ ሓባር ሕሉፍ ስድነትኩም ነጺሩ ብተግባር ብጥይት ክወድቁ ጀጋኑ ስንኩላን ብጥይት ክወድቁ ጀጋኑ ስንኩላን ብጥይት ክወድቁ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ምሳና ምጽናሕኩም ብልቢ እንዳመስገና፣ ናይ ሎሚ ሰሉስ 7 ሚያዝያ መደብና ኣብዚ ደምዲምና ኣለና። ኣብ ዝመጽእ ምስ ካልእ ትሕዝቶ ክሳብ እንምለሰኩም ከኣ ሰላም ቅነ።